ሐዋርያት ምዕራፍ 6 በትእዋንቲ ደቀ መዛሙርት በቁጽሪ እናበዝሑ ምስከዱ እቶም ግሪክ ዝቋንቆም አይሁዳውያን እተናታቶም መበለታት ኣብቲ ዕለታዊ ምዕዳል ምግቢ ሸለል ስለ ዝተባህላ ኣብ ልዕሊ እቶም ዕብራውያን ኣጉረምረሙ። ሽዑ እቶም 12 ሐዋርያት ንኹሎም እቶም ደቀ መዛሙርት ኣኪቦም ንሕና መዓዲ ክንሰርዕ ክንብል ቃል እግዚአብሔር ምስባኽ ክንሓድግ ኣይግባአናን እዩ። ስለዚ ኣቱም ኣሕዋትና ካባኻትኩም ብጽቡቕ ዝተመስከረሎም መንፈስን ጥበብን ዝመልኦም 7 ሰባት ሕረዩ። ነዚ ጉዳይ እዚ ከዓ ክንሸሞም ንሕና ግና ኣብ ጸሎትና ምምሃር ቃሉን ክንተግሂና በልዎም። እዚ ዘረባ እዚ ንኹሉ እቲ ህዝቢ ኣሐጐሰም። ነቲ እምነትን መንፈስ ቅዱስን ዝመልኦ ሰብ እስጢፋኖስ ንፊልጶስን ንፕሮኮሮንን ንኒቃሮናን ንጢሞናን ንፐርሜናን ነቲ ናብ እምነት ኣይሁድ ዝኣተወ ኒቆላዋስ በዓል አንጾኪያን ድማ ሓረዩ። ነዚኣቶም ኣብ ቅድሚ ሐዋርያት ኣቆምዎም። ንሳቶም እውን ጸለዩሎም፣ ኣእዳዎም ከዓ አንበሩሎም። ቃል እግዚአብሔር ድማ እናሰፍሐን እናተባጽሐን ከደ። ቁጽሪ እቶም ደቀ መዛሙርት እውን ኣብ ኢየሩሳሌም የመና እናበዝሐ ከደ። ካብ ካህናት እውን ብዙሓት ኣመኑ። እስጢፋኖስ ድማ ጸጋን ኃይልን መሊእዎ ኣብ ማእኸል እቲ ህዝቢ ዓበይቲ ምልክታትን ተኣምራትን ይገብር ነበረ። ገሊኣቶም ናይታ ውጹኣት ሓራ እትበሃል ቤተ ጸሎትን ሰብ ቀሬኔዎንን ሰብ እስክንድርያን ሰብ ቂልቅያን እስያን ግና ተልዒሎም ንእስጢፋኖስ ይቃወምዎን ይከራኸርዎን ነበሩ። ነቲ ዝዛረበሉ ዝነበረ ጥበብን መንፈስን ግና ክረትዕዎ ይከኣሉን። ሽዑ እዚ ሰብ እዚ ኣብ ልዕሊ ሕጊ ሙሴን ናብ ልዕሊ እግዚኣብሔርን እንትጻረፍ ሰሚዕናዮ ዝብሉ ሰባት ሓባበሉ። ነዚ ከዓ ንህዝብን ንሽማግለታትን መምህራን ሕግን ኣለዓሉ። ንሳቶም ድማ መጺኦም ሓዝዎ፣ መጋባእያ ድማ ኣቕርብዎ። እዚ ሰብ እዚ ኣብ ልዕሊ ቅዱስ ስፍራ ናብ ልዕሊ ሕጊ ሙሴን ምጽራፍ ኣቋሪጾ ኣይፈልጥን ዝብሉ ሓሰውቲ መሰኻኽር ኣተስዕሉ። ንሳቶም ናይ ናዝሬት ኢየሱስ ነዚ ቤተ መቕደስ እዙይ ከፍርሶ እዩ፣ ነቲ ሙሴ ዝሃበና ሕጉን ክልውጦ እዩ ክብል እንተሎ ሰሚዕናዮ ኢሎም መስከሩ። እቶም ኣብቲ መጋባእያ ተቐሚጦም ዝነበሩ ሰባት ኩላቶም ጠመትዎ። ገጹ ከዓ ከም ገጽ መልኣኽ ኮይኑ ተረኣዮም።